ሰላም ሰላም ክቡራት ተኸታተልቲ ቤት ተዛነ ዩቲብ ቻነል ከመይ ኣለኹም? ሎሚ ብዛዕባ ሓደ ኣዝዩ ኣገዳሲ ጉዳይ ክንዘራረብ ኢና። ኣብዚ እዋን በዓላት እዚ ብፍላይ ኣብ ኡጋንዳ ዕድላት ስርቅን ክትራንን ካልኦት ገበናትን ከም ዘውስኽ ይፍለጥ። እዚ ናይ ሎሚ ትሕዝቶና ድማ ንኸፍርሐና ዘይኮነስ ንኽንጥንቀቕን ንገዛእ ርእስናን ንብረትናን ክንሕሉን ኣገዳሲ እዩ። ስለዚ ኣብዚ ናይ ሎሚ ትሕዝቶና ንገዛእ ርእስኹምን ንብረትኩምን ከመይ ጌርኩም ክትሕልው ከም እትኽእሉን ብኣብነት ዝሕብር ኣገዳሲ መልእኽቲ ብዝርዝር ከቕርበልኩም እየ። ምሳይ ፀኒሕኩም ሙሉእ ትሕዝቶ ክትከታተሉ እንዳዓደምኩ ሕጂ ብቐጥታ ናብ መደብና ክንቅፅል። ክንፈርሕ ዘይኮነ ክንጥንቀቕ እዩ ዘለና። ዝርዝራዊ መብርሒ ንበዓላት ሓድሽ ዓመትን ልደትን እቶም ኣገደስቲ ነጥብታት ብክፋላትን ነጥብታትን እንዳኸፋፈልና ክንሪኦ ኢና። ሰናይ ምክትታል። ቀዳማይ ክፋል ኣብ ገዛ ክንገብሮም ዘለና ጥንቃቐታት። እስከ ብገዛና ንጀምር። ገዛና መፅለሊና ናይ ድሕነትና ቦታን እዩ። ብፍላይ ኣብዚ እዋን በዓላት ገዛና ክንሕሉን ክንጥንቀቕን ኣለና። ነጥቢ ቁፅሪ 1 ደገን መስኮትን ምዕፃው። ኩሉ እዋን ማዕፆን መስኮትን ገዛና ብግቡእ ምዕፃው ኣገዳሲ እዩ። ሕጂ ድማ ብኣብነት ጌርና ከብርሀልኩም እየ። ኣብነት ቁፅሪ 1 ማርታ ኣብ ካምፓላ ትነብር ስደተኛ እያ። ሓደ ንግሆ ናብ ቤተክርስትያን ከይዳ ድሕሪ ምምላሳ ሰረቕቲ ብዘይተዓፀወ መስኮት ኣትዮም ሞባይላን ዝነበራ ገንዘብን ወሲዶምላ። እዚ ንማርታን ቤተሰባን ብዙሕ ፀገም ፈጢሩሎም እዩ። ካብዚ ህያው ኣብነት እንወስዶ ምክሪ እንተሎ ካብ ገዛ ክትወፁ ከለኹም ንኩሎም ማዕፆን መስኮታትን ብጥንቃቐ ዕፀውዎም። ብፍላይ እቶም መስኮታት ኣብ ታሕተዋይ ደርቢ ዘለው ብዝተፈላለዩ ኣገባብ ብጥንቃቐ ክዕፀዉ ኣለዎም። ምክንያቱ ሰረቕቲ ኣቑሑ ክረኽቡ ዝኽእልሉን ብዙሕ መንገድታት ወይ ኣገባባት ኣለዎም። ካልኣይ ነጥቢ ክቡር ንብረትኩም ንሰረቕቲ ዕድል ከይትህቡ ኣብ ውሑስ ቦታ ኣቐምጥዎ። ንኣብነት ኤልሳ ኣብ ካባላጋላ ትነብር። ኣዲኣ ካብ ኢትዮጵያ ዝለኣኸትላ ናይ ወርቂ ሽልማት ኣብ ዘይውሑስ ቦታ ገዲፋቶ ፀኒሓ። እዚ ድማ ንሰረቕቲ ብቐሊሉ ክረኽብዎ ዕድል ስለዝሃቦም ሰሪቖም ወሲዶሞ። ካብዚ ህያው ኣብነት እንወስዶ ምክሪ እንተሎ ኣብ ወፃኢ ብፍላይ ኣብ ደገ ገዛኹም ዝነኣዱ ወይ ክቡር ነገራት ኣይትደርብዩ። እዚ ንሰረቕቲ ከም ዝስሕብን ነቲ ገዛ እውን ክለምድዎን ዘተባብዕ እዩ። ናብ ገዛኹም ብዝኾነ ምክንያት ዝመፅእ ሰብ እንዳስተውዓለ ስለዝኸይድ ነቲ ክቡር ንብረት ምስ ዝሪኦ ኣብ ዝጠዓመ ግዜ መፂኡ ንክሰርቕ ዕድል ንህቦ ኣለና። ኣብ ገዛና ነእትዎም ሰባት ድማ ፅቡቅ ጌርና ንፈልጦምን ንኣምኖምን ጥራይ ዝኾነ ይምረፅ። ንዝኾነ ኣገልግሎት ክንረክብ ዝመፁና ወይ ንዕድሞም ሰባት እንተተኻኢሉ ምስ ገዛና ጥቡቕ ርክብ እንተዘይሃለዎም ይምረፅ። ሳልሳይ ነጥቢ ምስ ጎረባብትኹም ፅቡቕ ርክብ መስርቱ። እዚ ድማ ንዘጋጥም ነገር ሓቢርካ ክትከታተሎ ይሕግዝ። ንኣብነት ኣቶ ኣበበ ኣብ ካሳንጋ ይነብር። ምስ ጎረባብቱ ፅቡቕ ዝምድና ነበሮ። ሓደ እዋን ኣቶ ኣበበ ናብ ከተማ ክወፅእ ከሎ ንጎረባብቱ ሓቢርዎም። ኣባሎም ስለዝኾነ ኣቐዲሙ እውን ስለዝሓበሮም ንገዝኡ ክሕልውሉ ሙሉእ ውሕስነት ሂቦሞ። ካብዚ ህያው ኣብነት እንወስዶ ምክሪ እንተሎ ምስ ጎረባብትኹም ፅቡቕ ዝምድና ንምስራት ኣገዳሲ እዩ። ኣብ ግዜ በዓል ኣብ ገዛ እንተደኣ ፀኒዕኹም ድማ ንጎረባብትኹም ኣፍልጡ። እዚ ገዛኹም ንክጥንቀቑ ክሕልውልኩምን ይሕግዘኩም። ካልኣይ ክፋል ክቡራት ተዓዘብቲ ኣቐዲምና ክንጠቕሶም ዝፀናሕና ነጥብታት ኣብ ገዛ ምስ እንህሉ ክንገብሮም ዘለና ጥንቃቐታት ኮይኖም ሕጂ ድማ ካብ ገዛ ወፃኢ ክንገብሮም ዘለና ጥንቃቐታት ክጠቅስ እየ። ኣብዚ እዋን በዓላት ንበዓል ክሪስማስ ይኹን ሓድሽ ዓመት ምብዓል ወይ ንካልኦት ጉዳያት ካብ ገዛ ወፃኢ ክትከዱ ትኽእሉ ኢኹም። ካብ ገዛ ወፃኢ እንተኮይንና ክንገብሮም ዘለና ጥንቃቐታት እስከ ንተዓዘብ። ቀዳማይ ነጥቢ ንብረትኩም ምጥንቃቕ። ገንዘብን ዋጋ ዘለዎ ኣቑሑትን ከመይ ጌርኩም ትሕዝዎም። ኣብነት ኣቦይ ግርማይ ኣብ ዕዳጋ ብዙሕ ገንዘብ ሒዙ ነበረ። ኣተሓሕዝኡ ፅቡቕ ወይ ብቐሊሉ ክረአ ኣብ ዝኽእል ቦታ ስለዘይነበረ ነዚ
ዝተኸታተሉ ሰረቕቲ ሰሪቖም ወሲዶሞ። ካብዚዮ ኣብነት እንወስዶ ምኽሪ እንተሎ ብዙሕ ገንዘብ ብሓንሳብ ኣይትሓዝ። ብዝተኸኣለ መጠን ንኣሽቱ ገንዘብ ወይ ውሑድ ገንዘብ ኣብ ዝተፈላለየ ቦታ ኣቐምጥ። ሞባይልኩምን ካልእ ዋጋ ዘለዎም ንብረትን ብጥንቃቐ ሒዝኩም ኪዱ። ኣብ ልዕሊኹም ብግህዶ ኣይተቕርብዎም። ኣብ ግዜ ቴሌፎን ንሓድሽ መልእኽቲ ወይ ፎቶ እንተዘይኮይኑ ዝኾነ ይኹን ሰብ ወይ ቦታ ኣይተርእዩ። ካልኣይ ነጥቢ ምስ ዘይትፈልጥዎም ሰባት ርክብ ምሕፃር። ምስ ዘይትፈልጥዎም ሰባት ኣብ ትራኸብሉ ጥንቃቐታት ግበሩ። ንኣብነት ሳሙኤል ኣብ ካባላጋላ ኣብ ሓደ ባር ነይሩ። ሓደ ዘይፈልጦ ሰብ ንዕኡ መስተ ጋቢዝዎ። ሳሙኤል ከዓ ብጥንቃቐ ገይሩ ከይሰትዮ ልዕሊ ዓቕሙ ስለዝሰተየ ኣብ ሆስፒታል ኣትዩ። እዚ ድማ ኣብኡ ዝነበሩ ሰባት ብዘይተፈልጠ መገዲ ወይ ዘይተረድኦ መገዲ መፂኦም ስለ ዝሃርምዎ እዩ። ኣብ ጅብኡ ዝነበረ ሞባይልን ገንዘብን ወረቓቕትን ድማ ተሰሪቕዎ። ካብዚ ኣብነት እንወስዶ ምኽሪ እንተሎ ምስ ዘይትፈልጥዎም ሰባት ብዝተኸኣለ መጠን ኣይትራኸቡ ወይ እውን መራኸቢኹም ምኽንያት ንጹር ክኸውን ኣለዎ። ሓደ ሰብ ሓገዝ ምስ ዝደሊ እንተደኣ ገሊጹ ንዕኡ ክትሕግዝዎ ትኽእሉ ኢኹም። ንብረትኩም ግን ኣይተጋለጹ። ኣብ ህዝባዊ መጓዓዝያ ጥንቃቐ ምግባር። ህዝባዊ መጓዓዝያ ከመይ ጌርኩም ትጥቀምሉ? ንኣብነት ኣደይ ብርኽቲ ናብ ናምጎንጎ ንምኻድ ታክሲ ተሰቒላ ነይራ። ኣብቲ መጓዓዝያ ዝተፀቓቐጡ ብዙሓት ሰባት ነበሩ። እዛ ሰበይቲ ከይተረድኣ ሞባይላ ብሰረቕቲ ተሰሪቓ። ንሳ እዚ ከም ዘጋጠመ እውን ካብታ ታክሲ ምስ ወረደት እዩ ተረዲእዋ። ካብዚ ህያው ኣብነት እንወስዶ ምኽሪ እንተሎ ኣብ ህዝባዊ መጓዓዝያ እንተኮይንኩም ንብረትኩም ብጥንቃቐ ሒዝኩም ኪዱ። ኣብ ዝተፀቓቐጠ ቦታታት ቦርሳኹም ብቕድሚት ጌርኩም ሒዝኩም ክትከዱ ተመራፂ እዩ። ነጥቢ ቁፅሪ 4 ኣብ ቦዳ ክነስተውዕሎም ዘለና። ቦዳ ኣብ ንጥቀመሉ ግዜ ነቲ በዓል ቦዳ ክነስተውዕለሉ ይግባእ። ንኣብነት ሃብቶም በዓል ድኳን ኮይኑ ኣብ ድኳን ኣምሲዩ ንገዝኡ ክኸይድ ከሎ ቦዳ ወሲዱ። ኣብ ቦዳ ምስ ደየበ ድማ እቲ በዓል ቦዳ ቴሌፎን ደዊሉ ምስ ካልኦት ሰባት ክዘራረብ ሰሚዕዎ። እቲ በዓል ቦዳ ነቶም ዝደወለሎም ናበይ ይኸይድ ከም ዘሎን ኣበይ ክፀንሕዎ ከም ዘለዎምን እዩ ነጊርዎም። ሃብቶም ዝተወሰነ ቋንቋ ሉጋንዳ ይሰምዕ ስለ ዝነበረ ነዚ ዘረባ ብመጠኑ ስለ ዝሰምዖን ካብ ቦዳ ምስ ወረደ ሒዝዎ ዝነበረ ንብረት ኣብቲ ዝወረደሉ ቦታ ዝነበረ ድኳን ገዲፍዎ ንገዝኡ ተበገሰ። ክከታተልዎ ዝፀንሑ እቶም ሰረቕቲ ድማ ዋላ እኳ ንብረቱ ከም ገንዘብ ወይ ሞባይል ኣይርከቡ ከቢድ ማህረምቲ ኣውሪዶምሉ። ካብዚ ኣብነት እንወስዶ ምኽሪ ድማ ቦዳ ብንወስደሉ ግዜ ነቲ በዓል ቦዳ እውን ኣበይ ይወስደና ከም ዘሎ እንታይ ይብል ወይ ይዳወል ከም ዘሎ ዝተኸኣለ ክንከታተሎ ይግባእ። ቋንቋ ናይዛ ዓዲ ንምፍላጥ እውን ኣዝዩ ሓጋዚ እዩ። 5ይ ነጥቢ ብዛዕባ ሓደጋ ምጥቃዕ ገዛእ ርእስኹም ምሕላው። ንኣብነት ሓደ ምሸት ኣብ ከባቢ ኮንጌ ሓደ ሃይለ ዝተባህለ ሰብ ኣጠራጣሪ ነገር ርእዩ። እዚ ድማ 5 እኩባት መናእሰይ ከባቢኦም እንዳተኸታተሉ ሰብ ይፅበዩ ነበሩ። ኣብቲ ከባቢ ፖሊስ ስለ ዝነበሩ ሃይለ ኣብቶም መናእሰይ ቅድሚ ምፅዑ ደው ኢሉ ሓበሬታ ሃቦም። ፖሊስ ከዓ ነቶም ተጠርጠርቲ ሰባት ኣሲሮሞም። ካብዚ ኣብነት እንወስዶ ምኽሪ እንተሎ ኣብ ከባቢኹም ኣጠራጣሪ ነገራት ወይ ሰባት እንተደኣ ሪኢኹም ካብኡ ርሓቑ። ንፖሊስ ወይ ንኻልኦት ኣባላት ፀጥታ ኣፍልጡ። ናብ ውሕስ ዝበልኩሞ ቦታ ድማ ተጓዓዙ። ናይ ምርጫ ይኹን በዓላት ልደትን ሓድሽ ዓመትን እኩባት ሰባት ምስ ትሪኡ ዝተኸኣለ ብቕልጡፍ ካብቲ ከባቢ እንተርሓቕኩም ተመራፂ እዩ። ክቡራት ተዓዘብቲ ሕጂ ድማ ንድሕነትና ዝምልከቱ ሓፈሻዊ ምኽርታት ክንጠቅስ ኢና። ቀዳማይ ነጥቢ ኣብ ግዜ ሓደጋ ሓገዝ ንምርካብ ኣገደስቲ ቁፅርታት ቴሌፎን ኣብ ሞባይልኩም ሓዝዎም። ንኣብነት ኣቶ ዓንዶም ኣብ ቡዝጋ ይነብር። ሓደ ምሸት ሰረቕቲ ኣብቲ ከባቢ ገዝኡ መፂኦሞ። ንሱ ብቕፅበት ንፖሊስ ደው ኢሉ ሓገዝ ረኺቡ። ካብዚ እንመሃሮ ድማ ኣብ ሞባይልኩም ናይ ሓደጋ ወይ ናይ ፖሊስ ካልኦት ኣገደስቲ ቁፅርታትን ሓዝዎም። እዚ ኣብ ግዜ ሓደጋ ሓገዝ ንምርካብ ክሕግዘኩም እዩ። ካልኣይ ነጥቢ ብሓጎስ መታን ክንሳተፍ ንበዓል ክሪስማስ ብጥንቃቐ ንከታተሎ። ንኣብነት ቤተሰብ ኣቶ ዮናስ ኣብ ሰብያ ይነብሩ። ንበዓል ክሪስማስ ብሓጎስን ምትእኽኻብን የብዕልዎ። ግን ድሕነት ንብረቶምን ነብሶምን ይጥንቀቑ። ክሪስማስ ናይ ሓጎስን ደስታን በዓል እዩ።
በዚ እዋን እዚ ተኻፈሉ ግን ኩሉ ምንቅስቃስኩም ብጥንቃቐ ክኸውን ኣለዎ። ሓደጋታት ንጠንቀቕ ግን ከዓ ንኽንፈርሕ ዘይኮነ ሓደጋ ንምውጋድ እዩ። ሳልሳይ ነጥቢ ሓበሬታን ሓገዝ ምሕታትን ንኣብነት ኤፍሬም ኣብ ናይዛና ኩምቢ ይነብር ብዛዕባ ድሕነት ክፈልጥ ደልዩ ኣብኡ ንዝርከቡ ሰብ ሞያ ሓቲቱ ሓበሬታ ረኺቡ ካብዚ ንዕዘቦ ድማ ሓበሬታ ወይ ሓገዝ እንተደኣ ደሊና ንናይ ስደተኛታት ውድባት ማሕበረሰብ ወይ ሓገዝ ዝህቡ ትካላት ንወከስ ብዛዕባ ዘጋጥሙና ወይ ክንረኽቦ እንደሊ ሓበሬታ ምሕታት ኣይንፍራሕ ወይ ኣይንሰከፍ። ክቡራት ተኸታተልቲ ከምቲ ኣብ መጀመርያ ዝበልክዎ ክንፈርሕ ዘይኮነስ ክንጥንቀቕ እዩ ዘለና። እዚ እዋን በዓል ሓጎስን ሰላምን ንምሕላፍ ንገዛእ ርእስኹምን ንውልቂ ንብረትኩምን ተጠንቀቑ። ንኹልኩም ስደተኛታት ሂወትኩም ኣብ ግዜ ቅንያት ልደትን ሓድሽ ዓመትን መዓልታዊ ሂወትኩምን ብሰላምን ብሓጎስን ከተሕልፉ እዚ ሓበሬታ እዚ ክሕግዘኩም ተስፋ ይገብር። ናብ ሓድሽ ዓመትን በዓል ልደትን ብሰላም የብፅሓና። ካልእ ክነቅርበልኩም እትደልይዎ ሓበሬታ እንተሎ ኣብ ኮመንት ቦታ ፃሓፉልና። ቻነልና ቤት ተዛነ ሰብስክራይብ፣ ሸር፣ ላይክ ምግባር ኣይትረስዑ። የቀኒየልና ቤት ተዛነ ዩቲዩብ ቻነል